ሰነዳዊ ፊልም እቲ ዓቢ ዛንታ። ሳሕል፣ ህዝቢ ኤርትራ ዓቢ ሃገራዊ ዛንታ ዝሰርሓሉ ስፍራ። ሎሚ፣ ብምኽንያት ዝኽሪ መበል 25 ዓመት ምስራት ማእከል መሰልጠኒ ሃገራዊ ኣገልግሎት ሳዋ፣ ኣብ ናጽነት ዝተወልዱን ዝዓበዩን መንእሰያት ናጽነት፣ ቅድሚ ናብታ መዲናኦም ዝኾነት ሳዋ ምንጋዶም፣ ኣብታ ሰፈር ዓቢ ዛንታ ዝኾነት ሳሕል ቀንዮም። ጽርግያ እናጸረጉ ናቕፋ በጺሖም። ብኣያታት ገድሊ ተሰንዮም ከኣ ደንደን ደይቦም። ጽንዓት፣ ተወፋይነትን ዓቕልን ወለዶ ገድሊ ክንየው ምምስካር፣ ነብሶም ሓቲቶምን ንሰብኣውነቶም ትርጉም ክረኽብሉ ኣብ ልዕሊ ሰፈር ጀጋኑ ተረኺቦም ኣስተንቲኖም። ነቲ ባሕሪ ኮይኑ ተጋደልቲ ደቁ ዘዕቆበን መርከብ ገድሊ ዝተሰከመ ህዝቢ ሳሕል፣ ኣብ ናይ ትማሊ ዒታሮ ናይ ሎሚ ንኡስ ዞባ ኣዶብሓ ረኺቦሞ። ንባዕሉ ከይተማህረ፣ እቶም መንእሰያት ናጽነት ኣብ ትምህርቲ ክደፍኡ መኺርዎም። ከምቶም ምእንቲ ህዝቢ ዝሓልፉ ዝነበሩ ናይ ሰውራ መንእሰያት፣ ሃገሮምን ህዝቦምን ከፍቅሩ ኸኣ መኺሮሞም። ኣብ ኤርትራ ርእሰ ምርኮሳ ዓቢ ዛንታ እዩ። መሰረቱ ኸኣ ሳሕል። ኣብ ዓራርብ ኣብ ገለ ካብኡ መንእሰያት ናጽነት በጺሖም ኣለዉ። መዓስ እዚ ጥራሕ ንዓራግ እውን ኣቢሎም። ኣብ ዓራግን ካልኦት መሰልጠኒ ማእከላትን እዋን ሓርነታዊ ቃልሲ ዝተመልመለ ህዝባዊ ሰራዊት ሓርነት ኤርትራ ነቲ ንዓለም ሕልሚ መሲሉ ዝተራእያ ንሳቶም ከኣ ዝዓበይሉ ናጽነት ከም ዘምጽአ ምስኦም ዝዓበየ ፍልጠት እዩ። ሎሚ እውን ንሃገራዊ ረብሓ ዝከላኸል ሓይሊ ብመደብ ሃገራዊ ኣገልግሎት ይረጋገጽ። ሃገራዊ ኣተሓሳስባን ኣመለኻኽታን ከኣ ኣብ ሳዋ ይህነጽ ይብሉ ኣለዉ መንእሰያት ናጽነት። ተኸታታሊ ትሕዝቶ ሰነዳዊ ፊልም እቲ ዓቢ ዛንታ፣ ሓሙስ፣ ዓርቢ፣ ቀዳም ኣብ ኤሪ ቲቪ ካብ ሰዓት 8:10 ድሕሪ ዜና ትግረ፣ ሰንበት፣ ሶኒ፣ ሰሉስ ከኣ ካብ ሰዓት 10:45 ድሕሪ ዜና እንግሊዝ። ተኸታተሉ። ኣዳለውቲ ማእከል ስልጠና ሓይልታት ምክልኻል ኤርትራን ህዝባዊ ግንባር ንዴሞክራስን ፍትሕን። ፊልም እቲ ዓቢ ዛንታ።